مزمور 137 ኣብ ጥቓ ሩባታት ባቢሎን ተቐመጥና ንጽዮን ምዘከርና በኸና መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘመሩልና እናበሉ ክንሕጎስ ለመኑና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌም እንተረሲዕክስ የማኒት ኢደይ ትረስዓኒ انت زي ذاكركي يرساليم كحلفة كل حقوتي انت زي جرياس ملحسي ابتن حاجة تتطابق وእግዚአብሔር ነቶም ኣፍርሱ ክሳዕ መሰረታ ኣፍርሱዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓንዊ ዘለኺ ጓል ባቢሎን ሕነ እቲ ዝገበርክና ዝፈደኪ ምስኩን እዩ ንህፃናትኪ ሒዙ ኣብ ከውሒ ዝጭፍልኦም ምስኩን እዩ ሃሌሉያ አሜን ሃሌሉያ መዝሙር 138 بملء ልበይ የመስግነካ ኣብ ቅድመ ኣማልኽቲ ምስጋናኻ እዝምር ንቓልካ ሓለፋ ኩሉ ስምካ ኣዕቢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለሳህልኻን ሓቅኻን ኢለ ከመስግን እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕካኒ ንነፍሰይ ኣበርትዕኻያ እንጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብይ እሞ ብዛዕባ መገደታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርእዮ ንዕቡይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ሕያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለይ እዩ ጎይታዬ ጸጋኻ ንዘለዓለም ይነብር ንተግባር እዳውካ ኣይትሕደጎ ሃሌሉያ አሜን ሃሌሉያ ጎይታዬ ናባኻ ኣውለኹ ቀልጢፍካ ምጸኒ ክጽዋዓካ ከለኹ ድምፀይ ይጽንበሎ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደገኻ ናፍረይ ሓሉ ምስ ገበርቲ ከይረሲእነት ከይገብርሲ ንልበይ ናብ ክፍኣታይ ተዘንብሎ ኣነ እውን ካብቲ ጥዑም ብልዖማ ይብላ ጻድቕ ይወቕዓኒ ለውሃቲ ዝልፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ጌና ብእከዮም እዩ ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ዓጽምትና ከምኡ ኣብ ኣፍሲኦል ተበተነ ወእግዚአብሔር ጎይታዬ ዓይንተይ ናባኻ እየን ኣባኻ ውከል ኣለኹ ነፍሰይ ኣይትኸዓዋ ካብቲ ዘፃወዱለይ መፃወድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹ ስረሲኣና መፃወዲኦም ይወድቁ ሃሌሉያ አሜን ሃሌሉያ በአውታና በእግዚአብሔር ያሁ ወይ ድምፀይን ናብ እግዚአብሔር እምህለላለሁ ጓይ ኣብ ቅድሚኻ እኹሉ ሽግረይን ኣብ ቅድሚ እነግር መንፈሰይ ኣብ ውሽጠይ ምስ ማመን መንገደይ ፈሊጥካ ኣብ ኣባት ዝፈልሕ መንገደይ መፍጣረይ ኣብ ኣለሁ ኣብ የማነ ጠመት ምርኣይ ዝፈልጠኒ የልቦን እቁብ መዕቆቢ ሰዓንኩ ነፍሰይም ግዲ ዝገብረለይ ናይ ልቦና ወእግዚአብሔር ነባኻ ያውቁ ንስኻ መዕቆበይ ኣብ ምድሪ ሕያዋን ጉዳያን ኢኻ ኣብ ብዙሕ መከራ ዘለኹ እሞ ኣዋያተይ ስማዕ ሃይሎሙኒ ኣለዉ እሞ ካብ ስጎታይ ኣፈግደኒ ኣነገፈኒ ስምካ ሽመሱስ ከማሱስ ነፍሰይን ካብ መስረት ኣውፃያ ንስኻ ሰናይ ክትገብረለይ ኢኻ እሞ ጻድቃንን ሃሌሉያ አሜን ሃሌሉያ መዝሙር 140
ሃሌሉያ ነፍሴን እግዚአብሔር አመስግኒ ብህይወተይ ኩልኹን እግዚአብሔር ከመስግኖ ክሳዕ ዘለኹን ኣምላኸ ክውድሶ እየ መሳፍንቲ ቤት ኸረድእ ዘይከኣለ ወዲ ሰብ ኣይተወከሉ ትንፋስ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፉ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቕዓት ፍትሒ ዘውፅአሎም ንጡምያትን ጌራ ዘስግቦም ንሱ እዩ እግዚአብሔር ንእሱራት ይፈትሖም ንዕንቂ ዕውራት ይኸፍተን ንዝደነኑ ይቕንዖም እግዚአብሔር ንጻድቃን የፍቅሮም ንስደተኛታት ይዕቕቦም ንዘኽታማት መብለታትን ይኣልዮም ንመንገዲ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ወፂዮን ኣምላኽ ንውሉድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እዩ እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክብ ኣሎ ንልቦም እተሰበሩ ይፈውስ ነቑሰሎም ይዘንን ቁጽሪ ከዋኽብቲ ይቖጽር ንኹላቶም በብስሞም ይሰምዮም ጐይታና ዓቢ እዩ ሓይሉ ብርቱዕ እዩ ምስትውዓል ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደበና ዘጐልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጫዊትን ኳኳትን ዝምግብ ዘምሩሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸግኡ ዝጽበዩ ይሕጐስ መሃርሃር ማዕጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ እዎ ኢየሩሳሌም ንእግዚአብሔር ኣመስግኒ እዎ ጽዮን ንኣምላኽ ወድሲ ኣብ ወሰናትኪ ሰላም ይገብር ብሰብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብ ንኣሳሒታ ከም ሓመኹሽቲ ይብትኖ ንበረድ ከም ጸምሪ ይህብ ንኣሳሒታ ከም ሓመኹሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሩኸ መን ይቐውም ቃሉ ይሰድድ እሞ የምክኾ ንፋሱ ይነፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ኸዓ ኣይፈልጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብርሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለመ ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉ ፈረድቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሹ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግነሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳተ ስብሐት ይከ ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ሕፃን
كم سرعات حقه قبرلو مساعته وسمعون دما أبي دحقفه نعملاخون كم زدنا بلبارخو قويتا إن تنازاب مقلات برهان حزب خاص رالون كبرات كخون أب قدم كله زاد دالخا يوم دحان كعينتي كابرا أياس كم تزرب خان باريخا بسلام تفان وإخابله مسجانا إجابير أملاخي خون أمين أكرسس أملاخنا مسير بخان منفس قدسين لمن كل ساعة نسجدل خلونا أمين ክፍልታት ጸሎት እንሆ ኣብ ቅድሚት ትቕኑዕ ፍራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን ኣንቀጥቅጥን ኣለኹ ግን ከነፍሴ ጌና ኣብ መሬት ነብሪ ካብ ሃለኺ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስተኪ ተንሲእኪ ናብ መድሐንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን ከ እቲ ጽዩፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛ ከዳዕን ስጋኺ ከለኺ እንታይ እዩ እቲ እትህብየ መልሲ ኦ ክርስቶስ ኣምላኺ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነጸብራቃዊ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጻብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቕረበለለይ እብል ኣለኹ ይእዜኒ ወዘልፈኒ ወለዓለም ዓለም ኣሜን ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካበይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ ኦ ጐይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጐይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይጽብያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ይስምዓና ኦ ጐይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጐይታ ብሩኽ ኢኻ እሞ ፍርድኻ መሃረኒ ኦ ጐይታ ብሩኽ ኢኻ እሞ ሓቅነትካ ኣረድኣኒ ኦ ጐይታ ብሩኽ ኢኻ እሞ ክብርኻ ብርሃለይ ኦ ጐይታ ምሕረትካ ንዘለኣለም ይነብር ኦ ጐይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ ኦ ጐይታ ንዓኻ በዲለየ እሞ መሓረኒ ንነፍሲ ኣድሕናን እናበልኩ ጽሊ ኣለኹ ኦ ጐይታ ኣባኻ ተወኪሉ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃንን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣብን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ኦ ልዑል ጐይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ የእዘንቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ
ኣብ የማን ኣቦኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረበለና፣ ኦ ጎይታ ንሕማት ዝብኻብ ፀሓዮሞም እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ቦታትና ኣዴታትና ኣሕዋትና ናሓትና ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና፣ ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ስምካ ይቀደስ፣ መንግሥትካ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ለማሃበና ንሕና ንዝበደልና በደሎም ከም ዝሓደግና በደልና ናበሳናን ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለኣለም ናትየማ ኦ እግዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክደንግል ይኽእል እንደ እግዚአብሔር ፀባኦት ጌታ ሰራዊት ሰላም ለክለኹ ሃበንስ ብሩኽቲ ንስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ። ወፍስት ደስ ይበልኪ ሓጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ምስጋና ንቅድስቲ ድንግል ማርያም ወቅድስቲ ምልእተ ጸጋ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንተ ሓጢአትና ክሓድገልና ናብ ፍቁር ወድኺ ጸሎትና ዓርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምነልና። ወቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ ምንተ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣምነት ኣማላዲት ሓጢአትና ምእንቲ ክሓድገልና ኣዘክርልና። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኦ ኸዓ ነብስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ተኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባረኸና ኣሜን። ናይ ሃይማኖት ጸሎት ኩሉ ብዝሓዘን ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዲ ኣባቱ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጠረ ብዘይከኦ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤላዊ ጲላጦስ ምእንታና ተሰቐለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍት ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢአት ብሓንቲ ጥምቀት ንኣምን። ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ኣሜን። ኦ ጎይታ ጸሎትና ሰሚዕኻ ሓጢአትና ሓደገልና
Krialaison, krialaison, krialaison. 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 Krialaison, krialaison. Krialaison, krialaison. ቅዱስ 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 እግዚአብሔር ጌታ ሰራዊት ሰማይን ምድርን ብክብርኻን ብልግስኻን ሙላእት እየን ወንኩሉ እትመልኽ እግዚአብሔር አቦ መሐረና ወጌታ ሰራዊት አምላኽ ሓይልታት ምሳና ኾን ምክንያቱ ግዜ ሽግርናን ጭንቅናን ብዘይካ ረዳእ የብልናን ወአምላኽ አባና ሕደር ንበደልና ቅሬታን ምሕረትን ግበረልና እቲ ብድልየትናን ብዘይ ድልየትናን ዝገበርናዮ ነቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ትብልዕልና ስም ቅዱስ ስምካ ኢልካ ወጎይታ የቕረበለልና ወጎይታ ከም ምሕረትካ ዳ እምበር ከም ተግባርና ኣይኹን በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ቡቕዓት ግበኦ ጎይታ ቡቕዓት ግበረና ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና ንድገልና ካብ ኩሉ ክፋድ ህና እምበራ ፈተና ይትትዋና መንግስትን ሓይልን ክብርን ዘለዓለምና አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህልናኺ ድንግል ኢኺ ብስጋኹን ድንግል ኢኺ እግዚአብሔር ጎይታ ሰራዊት ሰላም ለክለኹ ለክለኹ ካብ ኣንስቲ ብርክቲ ኢኺ ፍረ ከርስቦም ብሩኽ እዩ ኦምልተ ጸጋ እግዚኣብሔር ምሳኺ እዩ ወፍስሕ ደስ ይበልኪ ሓጢኣትና ክድግና ናፍቅር ወድኺ ኢየሱስ ክርስቶስ ምሕታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሑርሑን መፍቀር ሰብን ስለ ዝኾንካ ምንቲ ትቅዱስም ካኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ናይ ሰላም መልኣክካ ለኣኸልና ብጸጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ዘለዓለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካ እውን ኣብ ዝሓልነ ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሑርሕነቶም ኣነ ዝቐዳማዮም ሓጢኣተኛታት እውን ትምሕር ንሓጥቢ ንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማንና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘን ስቅያት ልቢ ንርአና
بلونا أمكن عقب بقدسان ملاك تحلونا نوهدت أمنتك أنا من رحمتي نابت زي مرمرن زي وسن فتتك هم بس عدلنا نسخان زل علم بروخيخا آمين أقويتا بقعات كبرنا مسكانا خمزيلنا خنصلي أب سمايات تنبر ربنا سمكاي قداس من ساعات فارك كام تاب سماي كم ما مدري يخون على الجيران لهم هبنا احنا نزبدلنا بدلهم كم زحدقنا لهم بدلنا نفسنا تدقلنا أبكو فادحنا نامبر فتنايتت ونا من قسم حيل كبرين نزل علمنا كائما أمين أزت يا مريم بناي قدس جبريل ملا سلامتا سلام لك الله وحلنا خدن قلي خيب سقاخون دنقلي خاد جابير صواب ويتا سراوي سلام لك الله نسكان سبرختي خير فركرت بمرخي او ملت تسقا جابير مساخي او فست دس بلكي حتياتنا اكثر يلنا نفس ودخي يسوس كريستوس منتانا محرات لمن لنا امين سمكا زي موتي او زي دك السقو زي دك انفطاري ابلغ له كل سلطان زلكا زي تسور املاخيخا اسمكا قدسون كودسون كمسجنون كودسون فطر كام اب سماياتن ام مدرن زلو كلهم نبخان قعرور اللومو أهازي عالم اجزي أبهر أملاكنا سمايات نبرابنا سمكاي كدس من قصات مصافات كان تاب سماي كم دمام دريخون نعلات انجرانا لما هبنا نحن نزودلنا ودلهم كم زهدقنا لهم بدلنا ناسانا دقلنا كاب كفو عدنا نمبر فتنا يتتونا من قسن حيلين كبر نزل علم ناتكاي مو امين وزتي مريم بنا قدس جبريل من السلامتا سلام لك له حلنا بدنقلي خيب سقاخون دنقلي خيب دجاب يرتبات قيتا سراوي سلام لك له نسفقا نسبرتي خيب ركرتهم برخي قوم لتسقى زيابير مساخي وفستي دس بلكي حتياتنا سريلنا نفتو ودخي يسوس كريستوس منتانا محرت لمن لنا امين او املاخنا املاخ حقوسنا املاخ دستاني خان زم حالي مسكانا خابز حضر بيت مقدسكا كباخا سريتن هيوتن كل من صام يم زمت صوتنا سمارت كا صلاتم تقبل ابسام حدقلم نغبر حتى اتما يتقمت نسوم تقبل صلاتم كم طعم عذاب كن خيب صح وغويتنا املاخنا ترى برايت الراني خا ام حري تمتنا تملسنا خا ابزل علمنا بزمصن كنسجدل كان سم كاب حبرت كن خبرن كن مسجنن كنو دسم بحد ودخا بوزل كام سغانان صنعاتن يزياني وأزلفني ولا أعلم علم آمين أبشر بيلة تنبر أملاخنا بملعاتة مسجن تودسنا بقدس ما دركاز وخنا دراش كناتو زعدل كان نسخة خمس كان أرسلنا هناسبنا شرك مسكنا خنفيل كان سخنا كلنا محسنتان لما نتقبل سمام سركان السوء لسنا كنا مع عذاب إمنة حبنا نخلنا بزي مجنا أم زي شعرتم زي معكفن حلنا أجرنا كم من دلهاس نعيتنا ما كابن بعد لنفسنا وكامني حتى أتمتاد حم صلت كلهم تم كفترة عالم جسم رخا مسلم بأخذ دحنا حوسنا بحد ودخا مسؤول منفذ قدسين يزيني وأزلفني ولا أعلم علم آمين بأنت سلاسيك زيود زهل بأنت
ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማሕፀና ብጾረከ እግዚኦ ተሳሃለ በእንተ ኃይላዊሃ ለገሰሳከ እግዚኦ ተሳሃለ በእንተ አብራኪሃ ለሃቀፋከ እግዚኦ ተሳሃለ በእንተ አድባቲሃ ለሃጸናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ዘባና ለሃዘለከ እግዚኦ ተሳሃለ በእንተ አይጋሪሃ ለአንሰሷ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ እህዞትከ እግዚኦ ተሳሃለ በእንተ ጽፍአትከ እግዚኦ ተሳሃለ በእንተ ዘሰለቡ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ቁርአትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎቦከ እግዚኦ ተሳሃለ በእንተ ውህዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ብካያ ለእምከ እግዚኦ ተሳሃለ በእንተ ሐዘና ለእምከ እግዚኦ ተሳሃለ በእንተ ጋራ ለእምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ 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 እግዚኦ መሐረነ እግዚኦ
አምላክነ እግዚኦ ተሳሃለ ሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰድከም ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርክት በእንቲአነ ስምዓነ አምላክነ ወመድኃኒነ ዘተከደንከ ቆጽለ በለስ ሆን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙን ዕለት በእንቲአነ ስምዓነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘልህቀ በበህቅ በእንቲአነ ስምዓነ አምላክነ ወመድኃኒነ ዘታዘዝከ ከመ ገብር በእንቲአነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ
ኃጢአት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአንሶ ሰብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአጸብከ እግረ አርዳኢከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተአዘዝከ ዘአሃዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሰሃቡከ ከመ በግዕ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሃተቱከ ከመ ሰራቄ ወፈ ያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጸፍኡከ መልታህትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ
ክርስቶስ ዘአጽሩ ከመስቀለ በእንቲአነ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተዩከ ቢአዘ ምስለ ሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአገስከ ጽልተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውረዶከ መስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝይር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአረገ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ
ሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቆ ንወድስ ቤት አምሪሃ ብዝሃለም መጽዋዕት ንጉሥ ለትነብሩ ተንሥኡ ወለታረሙ ማዕውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ እልዩ ቅድመ ሰላም ለቅድስት ድንግል መርአተ አብ ወእመ በግዑ ማርያም ብሩክ አንቲ ማርያም ሰናይት አንቲ ማርያም ወብሩክ ፍሬ ገጽኪ መድኃኒየ ኩሉ ዓለም ኤሎሄ ኤሎሄ ዛመ ትቤ በጽራእከ ተማኅፀነ ምላነ ስማ አምላክነ እግዚአብሔር አብ አኀዝየ ኩሉ መሃረነ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ ረዳኢ በጊዜ ምንዳቤ ዋዘን እስመ ዘእንበሌ ከባይደ ይናምን ለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሰናይ
ለእመ መሃርከነ ውእተ አሚረ ትሰመይ መሃርየ መሃረነ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ በሳይልከ መሃረነ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ በሳይልከ ከንፌኑ ስብሃተ መሃረነ መሃሪ ኃጢአተነ አስተስሪ ዋድህነ ወተማይፀን ነፍሰነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ሳለነ በብዝሃ ምሕረት ደምስስ አበሳነ ወፈኑ ሳይልከ ላዕሌነ እስመ ማቤከ ውእቱ ሳሂል ሃሌሉያ መሃረነ አብ መሃሪ ወተሳሃለ አብሳሂለከ መሃሪ ኢታጥፋነ ተዘኪረከ ዘትካ ምሕረትከ እስመ መሃሪ አንተ ወብዙሕ ሳህልከ ለኵሎሙ ለይፄውከ ይፄውኡከ ሰማይ ወትረ ሃሊ ዘውስተ አድኅኖ ከሃሊ ዘውስተ አድኅኖ በአምላክነ ጻድቅ እስመ ጽድቅ ቃሉ ንስአሎ ለአብ ይቤሉ ለነ ሳህሎ እስመ አብ ያእክል ለዘሳለ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኖ ተስፋየ አኮቴተ
አምላከ ምህረት ሐጺን ነፍስየ ንጉሰ ስብሐት ሐጺን ነፍስየ በእግዚእየ ወአምላክየ ሐጺን ነፍስየ እምኩሉ ምግባር እኩይ አድህና አበ አምላክ ምሕረት መሐጽን ነፍስ አበ ንጉሰ ስብሐት መሐጽን ነፍስ በእግዚእየ ወአምላክየ መሐጽን ነፍስየ ኩሉ ምግባረ እኩይ አድህና ሀበ አምላከ ምህረት ሐጺን ነፍስየ ንጉሰ ስብሐት ሐጺን ነፍስየ በእግዚእየ ወአምላክየ ሐጺን ነፍስየ እምኩሉ ምግባር እኩይ አድህና አቡ ንሳሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ወአልቦ ዘይሳን አምላክነ ነአኒ ዱባን ንህናብየከ ተማይፀ ዘይክል ኩሎ ወአልቦ ዘይሳኖ አምላከ ነዳያን ናዛዝ ህዙናን ንይናቤከ ተማይፀነ ዘይክል ኩሎ ወአልቦ ዘይሳን አምላከ ነዳያን ወተስፋ ቅቡፃን ንህናብየከ ተማይፀ ወበከመ አቀብከነ ከሰርክ እቀበነ እግዚኦ እምሰርክ ተሳሃልከ እግዚኦ ምድረከ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ ነግ
እቀበነ እግዚኦ እምሰርክስ ከነግህ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዒኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሃበነ ወማእከሌነ ይትርሐቅ ወሚጥማተከ ምኔነ ሃሌሉያ ሃሌሉያ ጊዮርጊስ እግዚአብሔር ወጸሊ በእንቲአነ ድዎ ወገመድዎ ወዘረው ስጋዎ ከማመድ ወወሰድዎ ሰብአ ነገሥት ምድረ አንዘ ሙታን አባ ጊዮርጊስ በሰላም አደረ መንግሥተ ክብር ወረሰ አርየነ እግዚኦ ሳሄለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን ባርከኒ እንሳእ በረከተ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልድ ወይነግስ ለቤተ ያዕቆብ ለዓለም ዋልቦ ማይለቅት ለሰላሙ ንኢ ሀብየየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ዓለም ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ
የሃሉ ማእከልክሙ ሰላም አብ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ሰላለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላኪ ድንግልናቲ አክሌቲ ዛቲ ትንቢቶም ለነቢያት መገስኮቶም ለሐዋርያት እመሙ ለሰማይ ወህቶም ለመላእክት ላቲ ደሉ ክብር ወስብሃት ወለወልዳ አምልኮ ወስግደት በምድር ወሰማያት በባህር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ
ክርስቶስ በማርያም መሐረነ ክርስቶስ መሐረነ ክርስቶስ በማርያም መሐረነ ክርስቶስ መሐረነ ክርስቶስ በማርያም መሐረነ ክርስቶስ መሐረነ ክርስቶስ በሚካኤል መሐረነ ክርስቶስ መሐረነ ክርስቶስ በሚካኤል መሐረነ ክርስቶስ መሐረነ ክርስቶስ በሚካኤል መሐረነ ክርስቶስ መሐረነ ክርስቶስ በገብርኤል መሐረነ ክርስቶስ መሐረነ ክርስቶስ በገብርኤል መሐረነ ክርስቶስ መሐረነ ክርስቶስ በእንተ ገብርኤል መሐረነ ክርስቶስ መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መሐረነ ክርስቶስ በእንተ መላእክት መሐረነ ክርስቶስ መሐረነ ክርስቶስ በእንተ መላእክት መሐረነ ክርስቶስ መሐረነ ክርስቶስ በእንተ መላእክት መሐረነ ክርስቶስ መሐረነ ክርስቶስ በእንተ ነቢያት መሐረነ ክርስቶስ መሐረነ ክርስቶስ በእንተ ነቢያት መሐረነ ክርስቶስ መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት
ሰማይታት መሃረነ ክርስቶስ በእንተ ሰማይታት መሃረነ ክርስቶስ ሰማይታት መሃረነ ክርስቶስ በእንተ ሰማይታት መሃረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ እግዚኦ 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 መሃረነ ክርስቶስ አሊለነ ማርያም ረተወልጅ አውፀነ ማርያም ሳሊለነ ማርያም ለሳቶ ተግባረ ደዊው ለወልጅ ንጥፋ ገንቱ ኩሎ ኩሎ መዓልተ ወኩሎ ሌሊተ ብዙኃት ኃጢአተ ዘገበርነ በእንተ ማርያም ከመሐሪሰ እግዚኦ አውርድ ምሕረትከ ምሕረትከ በላዕሌነ እግዚኦ አቁርር ማተከ መዓተከ ላዕሌነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርግ ነፍሳታ አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይርግ ነፍሳ አቡነ እንጠንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሃገሪትነ ኤርትራ እግዚኦ ቀባ ለዛቲ ሃገር እግዚኦ ቀባ በመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ንሰብ ነነዌ ከም ተቐበልካሎም ንዓና ድማ ተቐበለልና ሓጢኣትና ንዓታቶም ይመስል ካብኣቶም ተዘይከፊእ እውን ዝሐይሸን እሞ ምምላስና ንዓታቶም ክንመስል ንስኻ ሓግዘና ናይ ልቦም ምምላስ ናይ ውሽጦም ምጥዓስ ርኢኻኻ ካብ መቕፃዕቲ ብዓይኒ ምሕረትካ ጠመትካዮ እሞ ንዓና ድማ እግዚኣብሔር ኣምላኽና ምምላስና ጣዕሳና ልባዊ ክኸውን ድማ ንስኻ ሓግዘና አሜን። ኩሉ ለበናና ድማ ኣብ ቅድሚኻ ይዕረግ ስኻ ተቐበሎ ስኻ ረኣዮ ኩሉ ኩነታትና ዘጸብቅ ግበረልና ጸልመተና ዘብርህ ዝጎበጠ ዘቕንዕ ዝኸፍአ ዘጸብቕ ዝረሓቐ ዘቕርብ ግበረልና ነፍሲ ቦና እንጦንያስ ናይ ነፍሲ ዕረፍቲ ሃበልና ምስ ቅዱሳንካ ቅምጠልና በረኸቶምን ጸሎቶምን ረድኤቶምን ድማ ኣይፈለየና ንዓና ድማ እግዚኣብሔር ኣምላኽና ዘየቦ ኣይትሕደገና ብሓቂ ብንጽሕና ዝመርሕ ኣቦ ንዖም ዝመስል ሃበና ንሕና ድማ እግዚኣብሔር ኣምላኽና ተመራሕቲ ግበረና
ተጓሰይ ትግበረና ተአዘዝ ትግበረና ቶም ዝሃብካና መራሕቲ ኣብ ሓቂ ተጸኒዖም ንሕና ድማ ብሓቂ ጸኒዕና ንዓታቶም ክንስዕብ ንስኻ ሓግዘና አሜን ዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጉራብትና መንጎና ሰላም ሃበና ትንሣኤ ሃገርና ቤተክርስቲያንና ናሪአና ኩሉ ነገር ቀይረልና እግዚአብሔር አምላኽና ዘለው ውግእን ወረ ውግእን ንስኻ ኣቁሪርካ ምሕረት ከውርደልና ዘሎ ሕማም ኣርሒቕካ ድማ ፈውሰ ምሕረት ካልኣኸልና ዝወለድናዮም ይዕብየልና ንዓኻ ዝኾኑ ግበረልና ኩሎም ባርኸልና وفيرم زلوا دحني أتولنا قشم زلوا دحن ملسلنا حزينم زلوا صانان علنا حمم زلوا فوسلنا تأميم زلوا نسألنا بس قام نفس التأثر فتحلنا فحز ولا أقبلنا أبصابان زلوا دما مسترفت أرلهم كاب صادق سمعان دما بركة رديت كفلنا أبسماء تنبر ربنا سمك يقدس من قصات نسا فأركام تاب سمايكم علات إنجرانا لما حبنا نانز بدلنا بدلهم كم زحدقنا لهم بدلنا حسنا ندقلنا كاب كفاد احنا نمبر فتنا يتأتونا من قصن حيلين كبر نزل عالمنات كايم أمين وزت يا مريم بنا قدس جبريل منا سلام تا سلام لكله بحلنا خدن قلي خي بسقا خون دن قلي خي عدا إجابير سوات قويتا سراوي سلام لكله خون سخك عن سبرختي فركر سوم برغم تسقا إجابير مساقي وفسط دسفلك حتياتنا أخسر يلنا نفت ودغ يسكر سسم انتانا محرات لمن لنا آمين سلوس قدوس مهارنا سلوس قدوس مهارنا ጸጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልናን ለምንልና ያትና ሓድገልና ንኣብ ንወልድ መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም ዓለም አሜን ተንሥእ ለጸሎት ለኩልክሙ ምስለ መንፈስከ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሪኡ ዝሓት ነቢያትን ጻድቃን እንደለዩ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግናኻ ይሰምዑን ናታትኩም ግና ዝርያ ዘሎ ዓንትኹመን ሰምዓ ዘሎ ኣእዛንኩም ጻጽዮን ዘሎ ከም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ቅዱስ ወፈርሃ ኩሎ
ግብረ እግዚአብሔር ዋይመሮ ምግባሮ ሰብ ወነገሩ ግብረ እግዚአብሔር ወአእመሩ ምግባሮ ወነገሩ ግብረ እግዚአብሔር ወአእመሩ ምግባሮ ወነገሩ ግብረ እግዚአብሔር ወአእመሩ ምግባሮ ሃሌሉያ ቁሙ ወአስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ወሉቃስ ቃለ ወልደ እግዚአብሔር ስብሐት
ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከንበረልና ይትኺደና ወዲ ሰብ መወዳእቱ እንተፀበቀ መወዳእታ ኩሉና ፀብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ነብስቦና እግዚኣብሔር ኣምላኽና ምስ ቅዱሳንካ ፀንብረልና ንዓና ድማ በረኸቶም ፀሎቶም ረድኤቶም ነካፍለና ንሰብና ነዊይ ከም ትቐለመንካዮም ንዓና ድማ ተለመነና ንዓታቶም ፀሞም ፀሎቶም ከም ተቀበልካሎም ንዓና ድማ ተቐቢልካ እግዚኣብሔር ኣምላኽና ምሕረት ኣውርደልና መዓት ኣቁረልና ካብ ጻድቕ ስምዖን በረኸት ረድኤት ክፈለና ብሰማያት ትነብር ኣቦና ደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት ጌራና ሎም ሃበና ሕናን ዝበደሉና በደሎም ከም ዝሓደግናሎም በደልና ናብሰና ንሕደገልና ካብ ጉፋት ሕናና እምበር ኣብ ፈተና ይግባና ሃይልን ክብርን ዘላለም ናተይ አሜን ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለሁ ናፈይ ድንግል ስጋኹን ድንግል ኢኻ ደእግዚኣብሔር ተባዕት ጎይታ ሰራዊት ሰላም ለክለሁ ስመይ ካብ ኣንስቲ ብርኽቲ ኢኸ ፍረ ከርስኹም ብሩኽ እዩ ኦሙል ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ንኣ ወንጌለ መንግስቶ ጽድቆ ዝኣውፈየና ኣውፈይኮከ መንግሥተ ሰማያት ቀሪባላ እሞ እመኑን ተነስሑ ጁልየስ ጎይታ ካብ ወንጌል ማቴዎስ ወንጌል ሉቃስ ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋና ንዑ ይኹን ወንጌል ሉቃስ ምዕራፍ 11 ካብ ቁፅሪ 29 ክሳብ 36 እቶም ህዝቢ ምስ ተኣከቡ ድማ ክብል ጀመረ እዚ ወለደ ዝሕሱም እዩ ትእምርቲ ይደሊ ብዘይ ትእምርቲ ነቢይ ዮናስ ድማ ትእምርቲ ኣይወሃቦን ከምቲ ዮናስ ንሰብ ነነዌ ትእምርቲ ዝኾኖም ከምኡ ድማ ወዲ ሰብ ነዚ ወለደ እዚ ክኾነ እዩ ንግስተ ኣዝየብ ጥበብ ሰሎሞን ክሰምዕ ካብ ወሰን ምድሪ መፅያ እያ እሞ ብፍርዲ ምዝ ሰብ እዚ ወለዶ እዚ ተንሲኣ ክትኩንኖም እያ እንሆ ካብ ሰሎሞን ዝዓቢ ኣብ ዘሎ ሰብ ነነዌ ብስብከት ዮናስ ተነሲሖም እዮም እሞ ብፍርዲ ምዝ ወለዶ እዚ ተንሲኦም ክኩንንዎም እዮም እንሆ ካብ ዮናስ ዝዓብብ ዘሎ መብራህቲ ኣብሪሁ እቶም ዝኣትዉ ብርሃኑ ምእንቲ ክርእዩ ኣብ ቀዋሚ ቀንዲል እምበር ኣብ ከውሊ ወይ ኣብ ትሕቲ ከፈር ዘንብሮ የልቦን ናይ ስጋ መብራህቲ ዓይኒ እያ ዓይንኻ ጥዒት እንተኾነት ኩሉ ስጋኻ ብሩህ ይኸውን ሕመምቲ እንተኾነት ግና ስጋኻ ድማ ጸልማት ይኸውን እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይኸውን ተጠንቀቕ ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ ከምቲ መብራህቲ ብድሙቕ ብርሃኑ ዘብርሃልካ ኩሉ ስጋኻ ብሩህ ክኸውን እዩ ሰማይን ምድርን ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ሓልፍ ቀልል በረክስን ደቀ መዛሙርቱ ንኣምን ቃል ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ጸጋው ወሃብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ማርያም
እምቅድስት ድንግል ተሳሃለነ እግዚአብሔር ቅዱስ ኃያል ቅዱስ ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚአብሔር ቅዱስ ኃያል ቅዱስ ዘይመውት ዘትንሣኤ ሙታን አመሳልስት ዕለት አርገ ስብሐት ውስተ ሰማያት ወነበረ በየማነ አቡሁ በስብሐት ይኮንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ዘተሳሃለን ጸጋሁ ለእግዚአብሔር የሃሉ ምስሌክሙ ምስለ መንፈስከ አኤኩትዎ
አምላክ ርቱ ይደሉ ነድሓን ነብስናን ዝኾንካን ዘይትልወትና ኻንኣ መሰረት ጥበባትን ዓቀባ ኣልባብናን ዕልብናና ዘብራኻልና ጸልማት ሕልናን ኣርሒቃ ብናትካ ይሙረ ዝኸለልካና ንስኻኻ ነትን ጥፋት ወፈይና ጥሰ መስቀሎ ዳድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ዝተታጠፈ ነትጠፈ ደለኻዮ ብመትወድኻ ንትበጃኻዮ ወጎይታ ምእንቲ ዝንሕና ባረትካ ነመስግነካ ንሴብሃከ እግዚኦ ጎይታን ውድሰካለና ሊቃነ መላእክት ብዘይቆረ ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዘኣጋእዝ ባኩደትን ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልእ ናትካ ምኽሪ ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዎ ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃል ካብ ኣሮታት እያ ተሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና كم عمق لبنان سالسا جزء وداسي نقرب لنا نفس تحت عزري نيجنق من فشل الزبالة نتم تسدوز قبلهم من زرد من نتام رجل حتى يتوحي تم سقي مدحني نتم يا زحل نقف عزو قال لهم عرك منان صار كان مسكر لهم نسحن مدري أم بصدق نزت هو سمعي نما بلات كدان زغتا ما زال نتام رمز كان أمنت وأمن فسنا بسجان حيل كنت خلبت كريستيان كنا مرهزب أقويتا كعرفنا كل سنة خلنا ودسنا بوام سالمان قصخان مثل لنا بأخام بفقر ودخان قويتانا إيسم بمسكانا صنعتون زلك كان زل عالم عالم إجزين إيسوس زبطوم لك العالم آمين سبحات العاب لزان كهن ام كبد نوان دلولا سبحات لولف وسن ام صنهم دلولا سبحات لمنفس قدوس لزهوصن ام عريان آمين يبلو ملائكة السماء بچدان قالو سلسبا قالو بأماني أرسمو بماريام ولادتي لمننا محر أملاك محرنا يقربها لأملاك يقرب لنا بيت كاترخبنا جابير أملاكنا كبخا محرتن لمنا لنا أمو سبنا نوية صمام صلاتهم تعسهم مملاسهم كم تقبل كلهم نعنا دما صمنا صلاتنا سبعنا تقبل لنا ناي لبت عساخ نريكا بمول لبنا خن ملسك دما امنت وسخنا قدس እግዚአብሔር አምላክና ስለ ሁሉ ተመስገን ነቦና ድማ እግዚአብሔር አምላክና አንጊሆም እቶም ዘፍቁር ንስ አንጊሆም ደሊኒ ከም ዝበልካ ያቀልካ በህፃንነቶም አንጊሆም ደልየም ካየምሞ ምስ ቅዱሳንካ ቀምጠልና ንዓና ድማ ጸሎቶምን በረኸቶምን ረድኤቶምን ክፈለና آمين بحقي بقنعنا بنصحنا زقاسي زحلو زمرح أبو دم هبنا إحنا دم أجزابير أملاخنا تمرحتي تقاسيتي قبرنا نهاتا هاجر تعركا نبيت كريستيان كادم حد النتابنا وقئن ورا وقئنا قرلنا يأخلكم بلنا أب عالم سلام أمن قدك أسبات فقر نقسلنا أب كبابنا عن هاجرنا نزلك الأولاد دم نسخلو وطلنا نزب عالمنا ورزل الحمام دم نفاس محرت كان فسلنا زولدنا يوم يعبيلنا نعاخا زخونو قبرلنا باريكا قدس كعبيلنا قدس እግዚአብሔር አምላክና ወፊሮም ደለው ደሐን እትወልና ገሸም ዘለው ደሐን መለሰልና ብናያዲና ቅድስት ድንግል ማርያም አማላድነት ብናይ መላእክት ተራዳእነት ብናይ ነቢያትና ሐዋርያትን ጻድቃንን ሰማዕታትን ጸሎታይ ትፈለየና ካብ ቦናስ ስምዖን ጻድቅ በረኸት ረድኤት ክፈለና ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለመሃበና
احنا نزبدلنا بدلهم كم زحدقنا لهم بدلنا أبسنا ندقنا كفار احنا ننبه فتنايت ون منقسنا حيلين كبرن زل عالمنا كائما أمين او زتي ماريا نا قدوس جبريل ملا سلامتا سلام لك له لنا خي دنجلي بسقا خون دنجلي أدي جابير صباحت قويتا سراويت سلام لك له نسغي كاب أنس برغتيخي فركر سخون بروخي او ملئت تصقا يا بيهر مساخيو او فسيتي دسي بلكي حتياتنا أخسر يلنا نفتو ودخي يسوس كريستوس من تانا محرت لمن لنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ናይ ሰሙነ ጾመነ ነውዬ ናይ ጸሎተ ሰርክ አገልግሎትን ኣብዘ ዘለኹም ቦታ ኾንኩም ጊዜ ረኺብክን ብህድኣት ብኣንቃዕድዎ ትካታተልዎ ከምኡውን ኣብ መገዲ ኣብ ማእኸል ስራሕ ኮንኩም ምስ ኩሉ ጊዜኹም ኣጻቢብኩም ብጥብዓት ትካታተልዎ ዘለኹም እግዚአብሔር ብዝፈልጦ እሴተ ጻድቃን ኣስበትሑታን ይኸፈልኩም ትብል ቅድስት ቤተ ክርስቲያን በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሸግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ኩላህና ከዓ ርሕሩሕ ፈጣሪና ዘስተውዕል ኣእምሮ ሂቡ መወዳእታና የጸብቐልና ንሎሚ ንበረኸት ክኾነና ከነጽንዖ ከነብረሉ ክንድሕነሉ ምእንቲ ቅዱስ ቤተ ክርስቲያን ሰሪዓቶ ኣቦና ዘንበብልና ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 11 ካብ 29 ክሳብ 36 እቶም ህዝቢ ምስ ተኣከቡ ድማ ክብሎም ጀመረ እዚ ወለዶ እዚ ሕሱም እዩ ትእምርቲ ደሊ ብዘይ ትእምርቲ ነቢ ዮናስ ድማ ትእምርቲ ኣይወሃቦኒ ከምቲ ዮናስ ንሰብ ነነውየ ትእምርቲ ዝኾኖም ከምኡ ድማ ወዲ ሰብ ነዚ ወለዶ እዚ ክኹንኖ እዩ ንግስቲ ኣዝየብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጽአ እሞ ብፍርዲ ምስ ዝወለዶ እዚ ተንሲኣ ክትኩንኖም እያ እንሆ ካብ ሰሎሞን ዝዓቢ ኣብዝሎ ሰብ ነነውየ ብስብከት ዮናስ ተነሲሖም እሞ ብፍርዲ ምስ ዝወለዶ እዚ ተንሲኦም ክኹንንዎ እዮም እንሆ ካብ ዮናስ ዝዓቢ ኣብዚ ኣሎ ንመብራህቲ ኣብርሂው ቶም ዝኣትዉ ብርሃኑ ምእንቲ ክሪኡ ኣብ ቅድሚ ቆዋሚ ቀንዴል እምበር ኣብ ከውሒ ወይ ኣብ ከውሊ ወይ ኣብ ትሕቲ ኸፈር ዘንብሮ የልቦን ናይ ስጋ መብራህቲ ዓይኒኣ ዓይንኻ ጥዒት እንተኾነት ኩሉ ስጋኻ ብሩህ ይኸውን ሕምምቲ እንተኾነት ግና ስጋኻ ድማ ጸልማት ይኸውን ብኣርሲ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾይኑ ከምቲ መብራህቲ ብድሙቕ ብርሃኑ ዘብርሃልካ ኩሉ ስጋኻ ብሩህ ክኸውን ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ እዩ ከም ፈቓድ እግዚአብሔር ኣብዛ ቅድስቲ ሰዓት እንሪኦ ቁፅሪ 32
ሰብ ነነውየ ብስብከት ዮናስ ተነሲሐም የምሞ በፍርዲ ምስ ዝወለዶ እዚ ተንሲኦም ክኹንንዎ እዮም እንሆ ካብ ዮናስ ዝዓቢ ኣብዚ ኣሎ ሰብ ዮናስ ነዚ ወለዶ እዚ ክኹንንዎ እዮም እግዚአብሔር ዘስተውዕሎ እምሮ ይሃበና ውሳኔ አምላኽ እዩ ንውሳኔ አምላኽ ክቕይሮ ዝኽእል ከዓ የለን ክቕየር ዝኽእል ንሕና ብንስሓ እንተተመሊስና ጥራይ እዩ ሰብ ነነውየ ነዚ ወለዶ እዚ ክኹንንዎ እዮም እዚ መለኮታዊ ውሳኔ እዩ ስለምንታይ እዮም ሰብ ነነውየ ነዚ ህዝቢ እዚ ነዚ ወለዶ እዚ ክሳብ መወዳእታ ዓለም ዝፈርድዎ ሰብ ነነውየ መን እዮም እዩ ትማሊ ግዜ ረኺብና መጺና ወይ ኣብዘዝ ዘለና ኮይንና ዝተኸታተልናዮ ኩልኹም ህዝቢ እግዚአብሔር ኣቦና ትማሊ ሒዞሞ ዝነበሩ ኣርእስቲ ንሰብ ነነውየ ብግቡእ ዝገልጽ ጥቕሲ እዮም መሪሕ ጥቕሲ ገይሮም እዩ ምናልባት ዘይሰማዕናዮ ወይ ዝረሳዕናዮ ዘየስተንተናዮ እንተደኣ ሃሊና ትንቢት ዮናስ ምዕራፍ 3 ቁጽሪ 5 ናይ ትማሊ ኣቦና ኣርእስቲ መሪሕ ጥቕሲ ገይሮም ዘገልገሉና ማለት እዩ ሰብ ነነውየ ከዓ ንኣምላኽ ኣመኑ ጾም ድማ ኣወጁ ካብ ዓበይቶም ክሳዕ ንኣሾም ከዓ ክሻ ተኸድኑ ስለ ቃላቱ እግዚአብሔር ዝተመስገነ ይኹን ሰብ ነነውየ መጺኦም ነዚ ወለዶ እዚ ክኹንንዎ እዮም ሰባት ብዘይ ምስትውዓል ቃል እግዚአብሔር ብዘይ ምፍላጥ መጀካ ኣምላኽ ካልእ ኣይንፈልጥን ኢና ነቢያት ኣይንፈልጥ ቅዱሳን ኣይንፈልጥ ከምኣቶም እንተኾይንና ከምኣቶም ክከውን ኢና ዝብሉ ኣለዉ ቃል እግዚአብሔር ግን ንመላእኽቲ ስልጣን ሂቡ ካብቲ ስልጣኑ ንነቢያት ስልጣን ሂቡ ንኣዋርያት ስልጣን ሂቡ ነቶም ዝእዘዝዎ ኣሕዛብ እውን ስልጣን ሂቡ ሰብ ነነውየ ነዚ ወለዶ እዚ ክኹንንዎ እዮም እግዚአብሔር ዘስተውዕሎ እምሮ ይሃበና ስለዚ ሉቃስ 11:32 እዩ ርእስትና ሰብ ነነውየ ነዚ ወለዶ እዚ ክኹንንዎ እዮም ዘይተማሃሩ ንምሁራት ክፈርድዎም እዮም ታራ ሰባት ነቶም ኣብ መሪሕነት ዘለው ክፈርድዎም እዮም ካሓድቲ ንኣመንቲ ክፈርድዎም እዮም ኣብ ደገ ዘለው ነቶም ኣብ ውሽጢ ዘለው ክፈርድዎም እዮም እግዚአብሔር ዘስተውዕሎ እምሮ ይሃበና ኣብ ቀዳማይ ምዕራፍ ከመይ ትፍርዲ ተዳኢልና ኣብነት ክኾነና ሓደ መራሕ እታ መርከብ ንዮናስ እንታይ እዩ ዝብሎ ኣታደቃሲ እግዚአብሔር ዘስተውዕሎ እምሮ ይሃበና መራሕ መርከብ መርከቡ ኣዳልዩ ሰራሕተኛታት ናይ መርከብ ስለቲ ማዕበል ስለ ህይወቶም ስለ ንብረቶም ስለ ኩሉ ነገር ክምህለሉን ክጽልዩን ከለዉ ዮናስ ግና ኢሉ ኣብ ታሕቲ ደቂሱ ዝነበረ እዩ እግዚአብሔር ዘስተውዕሎ እምሮ ይሃበና ብዛዕባ ዮናስ ኣይኮነን እዩ ብዛዕባ ዮናስ ኣይኮነን ትመልእኽቲ ኢሉ ኩሎም እናጸለዩ ከለዉ ዮናስ ግና ኣብ ታሕቲ ደቂሱ ነበረ ከም ነቢይ ኣምላኽ ከም ልኡኽ ኣምላኽ ይትረፍ እሞ ከም ታራ ነብሲ ዝሓዘ ምስኦም እዩ ዘሎ እታ መርከብ ክትጥሕል ኮላ በይኑ ክተርፍ ኣይክእልን እዩ ካብ እግዚአብሔር ምርሓቕ እግዚአብሔር ዝሃበካ ሓላፍነት ዘይምፍላጥ ኣብቲ እግዚአብሔር ዝመደክበካ ቦታ ብቕንዕናን ብሓቅን ዘይምስራሕ ክሳብ ክንደይ ናብ ታሕቲ ወሪዱ ጸጋኻ ገፊፉ ካብ ታራ ሰብ ንታሕቲ ከም ዝጉሕፈካ ንዓና ዓብይ መጠንቀቕታ እዩ ሰብ ነነውየ ነዚ ወለዶ እዚ ክኹንንዎ እዮም እዚ መለኮታዊ ውሳኔ እዩ ምክንያቱ ቃል እግዚአብሔር መጀመርያ ስብከት ካልኣይ ትምህርቲ ሳልሳይ ምኽሪ ራብዓይ ነቶም ምኽሪ ዝሰምዑ ተስፋ ነቶም ምኽሪ ዘይሰምዑ መጠንቀቕታ ስምዕታ ተግሳጽ መቕጻዕቲ ናይ መወዳእታ ከዓ ውሳኔ ማለት ስለዚ እግዚአብሔር ወሲንዎ እዩ ምክንያቱ ሰብ ነነውየ ነዚ ወለዶ እዚ እንታይ ክገብርዎ እዮም ክኹንንዎ እዮም እግዚአብሔር ዘስተውዕሎ እምሮ ይሃበና ምዕራፍ 1 ትንቢት ዮናስ ብሓብረት ከነንብብ ኢና ትማሊ ኣቦና ኣንቢቦም እዮም ጽቡቕ ገይሮም ምናልባት ዝረሳዕናዮ ወይ ግዜ ዘይረኸብናሉ
نيوناس ودا أميتاي تنسئمو نانويه نابت عباي كتماخيت اكيوم أب قدمي دايبي إمو أنصارا أوج زبل قال እግዚአብሔር መጽኦይል ዮናስ ገና ካብ ገጽ እግዚአብሔር ናብ ተርሴስ ከሃድም ኢሉ ተበገሰ ካብ ያፉ ኸኣ ወረደ ናብ ተርሴስ እተሓልፍ መርከብ ድማ ረኸበ ካብ ገጽ እግዚአብሔር ርሒቑ ምሳታቶም ናብ ተርሴስ ክኸይድ ከኣ ዋጋ ኸፊሉ ናብ መርከብ ኣተወ እግዚአብሔር ዘስተውዕሎ እምሮ ይሃበና ምኻድ ኣይተረፈን መጓዓዝ ኣይተረፈን እግዚአብሔር ዝብለ ዘሎ ናብ ነነዌ ዮናስ ዝኸደ ዘሎ ናብ ኢዮጵያ እዩ ኩሉ ግዜ ክነስተውዕል ብናይ መርመሪሕነት ኸይድ ኣለኹ ኣብ ኢዮጵያ እንታይ ክረክብ ኢሉ ገንዘብ ከፊሉ ንመርከብ ዝኸውን ገንዘብ ከፊሉ ዝጓዓዝ ዘሎ እዩ እግዚአብሔር ዝብሎ ዘሎ ግን ንነነዌ ኪድ እዩ ስለዚ ኩሉ ግዜ አንጻርቲ እግዚአብሔር ዝብለና አንጻርቲ እግዚአብሔር ዝሕብረና አንፈት ከይንጓዓዝ ከይንሓስብ እግዚአብሔር ዘስተውዕሎ እምሮ ይሃበና እግዚአብሔር ድማ ናብቲ ባሕሪ ህቦብላ ነፋስ ሰደደ ታመርከብ ክትስበር ክሳዕ እትቐርብ ከኣ ኣብቲ ባሕሪ ብርቱዕ ማዕበል ኮነ ንሕና እንደዘይተኣዘዝናዮ እግዚአብሔር ተፈጥሮ ይእዘዞ ነፋሳት ይእዘዝዎ ማዕበላት ይእዘዝዎ ኣራዊት ይእዘዝዎ እንስሳታት ይእዘዝዎ ዘይኣመንቲ ይእዘዝዎ እቶም ንሕና ብስነ ምግባሮም ንንዕቆም ሰባት ከይተረፈ ንእግዚአብሔር የኽብርዎ ምክንያቱ ኣብ ቃል እግዚአብሔር ኣብዚ ወንጌል እንታይ ተጻሒፉሎ ኣመናዝር ንመንግስቲ ኣምላኽ ቀዲሞምኹም ከኣትዉ እዮም ዝኾነ ኣካል ዝኾነ ፍልጠት ዘለዎ ነዚ ሓሳብ ዝቀይሮ ክቀየር ዝኽእል ብንስሓ ምምላስና ጥራይ ስለዚ እንታይ ገይሮም ማዕበላት ንእግዚአብሔር ተኣዚዞም ዮናስ ናብታ መርከብ ስለ ዝኣተወ ሰላም ናይታ መርከብ ጠፊኡ ዮናስ ናብታ መርከብ ስለ ዝኣተወ ውሽጢ እታ መርከብ ዘሎ ኩሉ ሰብ ታ ኮይኑ ተናዊፁ ኢሉ እግዚአብሔር ዘስተውዕሎ እምሮ ይሃበና እግዚአብሔር ንበረኸት እግዚአብሔር ንፍቅሪ እግዚአብሔር ንሰላም እግዚአብሔር ንህይወት ኢሉ መዲብና ኣብ ቤት ኣምላኽ ንምኽንያት ህውከት ንምኽንያት ዕግርግር ንምኽንያት መፍልላይ ክንከውን ካብዚ ዝኸፍእ መርገም የለን ዮናስ ናብታ መርከብ ምስ ኣተወ እቲ ዓብ ናይ ኣምላኽ ሰብ እቲ መርከብ ክናወፅ ጀመረ ሎሚ ክኽደን ዘይክእል ኣበሳ ኢሉ ነፍሲ ወከፍ ሰብ ኣማኒ ይኹን ዘይኣማኒ ኣቐሽቲ ተባሂሎም ከም ዝገብሩ መምሃራን ተባሂሎም ከም ዝገብሩ ጳጳሳት ተባሂሎም ከም ዝገብሩ ክርስቲያን ተባሂሎም ከም ዝገብሩ ኣመንቲ ተባሂሎም ከም ዝገብሩ ቤተ ክርስቲያን ኣርፊደን ከም ዝዛረባ ቀዲሾም ከም ዝኽብሉ እግዚአብሔር ዘስተውዕሎ እምሮ ይሃበና እግዚአብሔር ዘስተውዕሎ እምሮ ይሃበና ዮናስ ተናይ ኣምላኽ ሰብ ናብቲ መርከብ ምስ ኣተወ እቲ ባሕሪ ተናወፀ እግዚአብሔር ዘስተውዕሎ እምሮ ይሃበና እቶም ባሕረኛታት ድማ ፈርሁ ነፍሲ ወከፍዎምን ነናብ ኣምላኾም ተማህለሉ ምእንቲ ክፎኽሰሎን ከዓ ነታ ኣብታ መርከብ ዝነበረ ኣቑሑ ናብ ባሕሪ ደርበይዎ ዮናስ ግና ናብቲ ታሕታይ ክፍሊ እታ መርከብ ወሪዱ ተገምሲሱ ከቢድ ድቃስ እውን ደቂሱ ነበረ ስለዚ ክብሪ ንእግዚአብሔር ይኹን እምነቶም ብዘየገድስ እቲ ማዕበል ምስ መፀ መከራ ምስ መፀ ግን ኩሎም ነናብ ኣምላኾም ተማህለሉ ዮናስ ግን እንታይ ገብር ነበረ ዮናስ ግና ደቂሱ ነበረ ስለዚ ሕጂ ሎሚ ንሕና ኩሉ ሰብ ምህለል ነበረ ሰመርኣብ ግን ደቂሱ ነበረ መርጌታ ግን ደቂሱ ነበረ ናብ ነፍስና ንርአዮሞ ኩሉ ሰብ ገብር ከሎስ ዝግብኦ ክገብር ከሎስ ኣነ እንታይ ገብር ኣለኹ ዮናስ ግና እንታይ ገብር ነይሩ ኩሉ ሰብ ኩሎም ተማም መርከብ ዘለው ነናብ ኣምላኾም ይምህለሉ ነይሩ ስለዚ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 1 እንታይ ኢሉ ኣሎ ናብቶም ናቱ መፀ ቶም ናቱ ግና ኣይተቐበልዎን ክብሪ ንዝኽሪ ስሙ ይኹን ነቶም ተቐበልዎ ብኡኡ ዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ነፍሲ ወከፍ በብእምነቶም ናብ ኣምላኽ ይጽልዩ ነበሩ ዮናስ ግና እንታይ ነበረ ደቂሱ ነበረ ዓለም እናተናወፀት ቤተ ክርስቲያን እናተናወፀ ህዝቢ እናተናወፀ ዓብን ንእሾን እናተናወፀ
ደቂሹ ዝሓድር ዘይስምዖ ኣገልጋሊ ከም ዮናስ ሎሚ ካባይ ጀሚርካ ቁፅሪ የብሎምን እቲ ናይ ቀደም ዝምልከቶም ሰባት ውሕዳት ሰባት ጥራይ ይፈልጥዎ ነይሮም ሎሚ ሳላ መስ ሚድያ ግን ሳላ መራኸቢ ብዙሓን ዝሕባእ ኣበሳ የሎን ይትረፍ ዶ ካብ እግዚኣብሔርሲ ካብ ሰብ ዝሕባእ ኣበሳ የለን እግዚኣብሔር ዘስተውዕሎ እምሮ ይሃበና እታ ሓለቓ መርከብ ናብኡ ቀሪቡ ኣታ ደቃሲ እንታይ ትገብር ኣለኻ ተንስእ ምናልባሽ እቲ ኣምላኽ ከይንጠፍእ እንተሓሰበናስ ናብ ኣምላኽካ ተማህለል በሎ እዩ ውድቀት ከቢድ እዩ ብፍላይ ከዓ መንፈሳዊ ውድቀት ከቢድ እዩ ስለዚ ከዓ ቃል እግዚአብሔር ብዙሕ ንዝሃብዎ ብዙሕ ይጻባጸብዎ ብዙሕ ንዝሃብዎ ብዙሕ ይጻባጸብዎ ስለዚ አንታ ደቃሲ ከም ሰብ ከም አማኒ ከም አገልጋሊ እግዚአብሔር ይትረፍሞ ከም ተራሰብ ክጽልዩ ምስራአዮም ኩሎም ክጽልይ ምተገበኦ ግን እቲ ጸጋ ተገፊፉ ድሕር አንፈትና አንጻርተ እግዚአብሔር ዝበሎ ኸይዱ ኩሉ ተአለና ንብሎ ይውሰድ እግዚአብሔር ዘስተውዕሎ እምሮ ይሃበና ምናልባሽ ኢሉ ጸልሞ ንእንተኻ ኽብል ብጸሎትካ አምላኽ እንተድሓነና ሓደ መራሕ መርከብስ ንሓደ ነቢ እንታይ ገብረሎ መምርሒ ይህበሎ መጀመርያ ገኒሕዎ ገሲጽዎ ኣታ ደቃሲ ኢሉ ካልኣይ ከዓ ምናልባት ተድሓናሲ እስኪ ናብ ኣምላኽካ ተመሃለል አንተ ወይ ቁርስ እንዳበላዕና ከለና ኣቦና ሓውና ብርሃነ ተኽለ ፖፕ ሽኖዳ ኣዋር ጆና ዘ ፕሮፌት ኢሎም ብዛዕባ ትንቢት ዮናስ ሓንቲ መጽሓፍ ጽሒፎም ኣለውሲ ኣብኡ ነዛ ክፈኽሰሎም ኢሎም ንኹሉ ድርበት ናቑሑት ከዓ ደርበይዎ ትብል ኣርእስቲ ካብቲ ዘንበብዎ ናይ ፖፕ ሽኖዳሲ ካብ እግዚኣብሔር ዝፈሊ ጾር እንድሕር ከቢድካ እንታይ ግበሮ ደርቢ እዩ እግዚአብሔር መስገን እግዚአብሔር ይዛረብ እዩ ኣብቲ ርእስትና ሓውና ዲያቆን ሮቤል ሓደ ምስክርነት ይህበና ነይሩ ኣብ ጉዕዞ ነቲ ዘየድልዮ ነገር ከይድርቢ ክብልሲ ህይወቱ ኣብ ሓደጋ ዝበጽሐ ኣብ መገዲ ጉዕዞ ክዝክሮ ጸኒሐ ማለት እዩ እግዚአብሔር ዘስተውዕሎ እምሮ ይሃበና ንሓድሕዶም ድማ እዚ መከራ እዚ ብሰርመን ከም ዝረኸበና ዘሎ ክንፈልጥሲ ንዑ ዕጫ ነውድቕ ተባሃሉ ዕጫ ውድቑ ትዕጭውን ኣብ ዮናስ በጽሐ እዩ ሓደ በይኑ ይጋሻ እዩ ስለዚ ብሰርኻ እዩ ዝኸውን ኣልግሰልና እውን ኣይበልዎን እቲ ፍርዲ ንኣምላኽ ሂቦም ወይ ኩሉ ግዜ እቲ ናይ ሚዛን ሰብ እቲ ናይ መስተውዓሊ ህዝቢ በቲ ዝግብኦ መገዲ እዩ ዝኸይድ ኢሉ ብሰንኪ ክስቶ እዩ ክብሉ ኣይደለዩ እንታይ ንግበር ኢሎም ብሰንኪ መን ከም ዝበጽሐ ክንፈልጥ እንታይ ንግበር ዕጫ ነውድቕ ኢሎም እቲ ዕጫ ከዓ ናብ መን በጽሐ ናብ ዮናስ በጽሐ እዩ እግዚአብሔር ዘስተውዕሎ እምሮ ይሃበና ኣብ ቁጽሪ 8 በጺሐ ኣለኹ ሽዑ ንሳቶም ንገረና ኾታ እዚ ረኺብና ዘሎ መከራስ ብሰርመን እዩ ዕዮኻ እንታይ እዩ ካበይ ከመጻእኻ ኣየናይ እዩ ሃገርካ ካበይ ናይ ህዝቢ ኢኻ ኢሎም ሓተትዎ ንሱ ከዓ ኣነ ዕብራዊ እየ ነቲ ባሕርን ንቁፅን ዝገበረ እግዚአብሔር ኣምላኽ ሰማዩን እፈርሆ እየ እምበሎም ዘረባን ተግባርን በበይኒ እግዚአብሔር ኣብ ዘይርከቦ ዓዲ እናኸደ ንዝተኣዘዞ ረጊጹ እናኸደ ኸሎ አንጻር እግዚአብሔር እንዳኸደ ኸሎ ነቲ ሰማይን ባሕርን ዝገበረ ኣምላኽ እንታይ ይገብሮ እየ እምልኾ እየ ይእዘዞ እየ ብሎም ኣለዎ ቃሉ ማለት ሽዑ ቶም ሰባት ንሱ ካብ ገጽ እግዚአብሔር ርሒቑ ከም ዝሃደመ ባዕሉ ስለ ዝነገሮም ፈለጡ ዓብዪ ፍርሃት ፈርሁ እሞ ስለምንታይ ደኣ ዝገበርካና ከዓ በልዎ ስለምንታይ ደኣ ከም ዝገበርካያ ንነፍስኻ ስለምንታይ ደኣ ንዓና ብሽግር እቲኻና ስለምንታይ ደኣ ንፈጥና ኣምላኽካ ዘይተኣዘዝካዮ ድሕር ነቲ ንኣምላኽ ሰማይን ምድርን ባሕርን ዝፈጠረ ኣምላኽ ብሓቂ ተምልኽ እትኾንካስ ንምንታይ ደኣ ንሱ ናብ ዘይብሉ ሃገር ክትከይድ ፈቲንካ ስለምንታይ ከም ዝገበርካና ኢሎም ሓቲቶምዎ እዩ እቲ ባሕሪ ማዕበሉ እናበርትዐ ይኸይድ ነበሮ እሞ ንሳቶም ባሕሪ ካሃድኣልናስ እንታይ ንግበር በልዎ ንሱ ድማ እዚ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ እሞ ወሲድኩም ናብ ባሕሪ ደርቢዩኒ እቲ ባሕሪ ከዓ
كهاد ألكم يقبلهم እግዚአብሔር مسكن أب نسحة أتي أب تنبيت إساس معرف أسران شديشان قصر عسر شديشس انت إزبل كأسعت كامس مسبصحهم سلاح حيلهم صلوا تافسسوا صلاة تخاس على جرمال عبيتك إنن قد يجزء الكاي سلازي أنا قبل ننيعه نعي دربيوني نعي مس دربهم نجن أتبحري كهاد الكومي وتوم سبات نام مدرخ من لسو مقذاف يقادلو نورو جناخ أتبحري معبولو النابر تعسل زخده أيكون الله مني شعو وأجزاء أبير نلمنا كالونا نأنت نفس السب أيزي أي تدفعنا نسخة وأجزاء أبير كم زخفة خايو غير كأخامو نصح دم أبلع علينا أي تنبريلهم ناب أجزاء أبير أوي عج أجيرهم أجزاء أبير وسينو يوناس مدرباي تقبلوا مسدربيو معبل كم زهاد علوم نجيروا جن جبنني سبي نرأسو تشجرون عنا زشجر كيبلو ناب أجزاء أبير كميس مسألة نحيلنا نسقلت كم زجبرو بدأ مسبز أي تحتتنا أجزاء أبير إلهم نحيلنا نسقلت كابزم سب مراخب كابزم جياش زيوم كا بزح كنا مهار كم زلنايو نيوناس وسيدوم ناب بحر دربيو اتبحرون كاب من نواز هذا أبير زستوعلو أمره هبنا اتيني أملاخ سب اتأقل قال أملاخ كابتا مركب مستقلية اتهد آت مسعي أبير زستوعلو أمره هبنا نحنا مهلاونا نبيت خريستيان سلام نحنا مهلاونا نسدرانا سلام نحنا مهلاونا نحبرة سب سلام كون نبر مخنيات عقرقر مخنيات هوكات كنكون أبير نزي أيك أباءنان أبير نزي أي حرينان وتم سبات كأن إجزابير أزيم فرهو مسوات دمان إجزابير سوولو مبصعون تما باجوي لذي أرستنان تاي سبنا نويه نزولو دزي كخونن كسام مود أتعلمك سبنا نويه نزولو دزي مخنياتو بإجزابير تاي جرميم بإجزابير آمينوم يومين بتخكل بإجزابير آمينوم يوم ملكت امنتهم كأن تايجرهم دحر امنتهم أملاخ زقبلو صوم صيمهم اتعواج تعوج مسرعيو سب عبخن إشوا كيبلع حسانات كيطبو انساتات برخاخي وعلا محس امراخوت صباخي ستيا كله چاقو كم زبل غيرهم اذا كله چاقو تخا ابغزي ابير بزيحو سلام اوريدو معات تقريرو مال سلازي سبنا نويه نزو ولو دازن تاي غبرو يم تنسيهم أب زمانات كله تايم زبلو بإسرائيل زلفا نا أحزاب تسفاي أتوم تتصوع أتوم نخبر استمدوا نخبر أملاخ دو إندا زيلهم إجزابير نايسب سأجهم يقولون ولدنا أنت تايم زبلو أو نرئيس خيلك مكر أبونا بملأك سلامة بك أش ولدتن سأكل زي زبلو عبايك على الله أنا نرئيسك جلجلنبر نمدهاني ألنك جلجلاي كونكن أبزز الله بتخكل تحكي السي إذا أبير ألافة بزي عرفت قدوس النابلو إذا جلجل قدسانا الله أنت مسأنا نحنا إنا نبارخي أبصحي أنت وسأنا نحنا إنا صحي نمرنق نحنا أبصحي سلازي وسأنا نصحي زود لا نجار يلاني سلازي أبزبنات كله قويت أسكريسوس كولد كله أتوم نمولع عدميهم كولدي كوردي نابلو بتنبيتن بليواونتن الصبي وزنبرو كي سمعوا خلو كابر حق مبرق مسيوم مالت أبي اللي تولد نقص نداولهم مسيو خلو أبي يروساليم زنبرو مرحت كن انت عنجرهم كيدكم سجدلومه نعيك أن نقروني تملي شخص سجدلي لهيرودس سجدلي لزي كنا جن نخقات الله لي زابير زستوى على أمره هذا الناس لذي كدست بيت خريستيان صومنا نوية تسرع كله انتهي مالتي صومنا نوية مالت وازيما عابي صوم مالت كلتا صومن ينزلوا صومنا نوية مالت درو عابي صوم مالت نصومنا نوية زيت ردة نصومنا نوية زيت تقملو عابي صوم بقبوك صوم مايك إلني بالولدنا أزي صومنا نوية زي انتهي نقبر لي ناب صوم قويتا ناب عابي صوم كدم مئتاونا نفسنا بنسحان نرئيلو قبل سبات بدي لهم نايلهم حرخر خزبلنا مئنت أملاخ لنا نقح فلو
ሰሙን ማለት نزبدلنا يوم سبات نأكل أقيمه يخون نقل تقيم الله يحز الله يهلي نزبلنا يوم سبعنا قبول من تخون كدنا بتحت لنا يقريتنا حتى له لعل خلقن أبكر مجزابير نفسنا نقرب له كزيه سلازي صومنا نوية مالت وازيما نعبي صوم مدلاو نعبي صوم أبزن كلتا صومنا زين أبكر ما أملاخ أبكر ما بون السحنا أبكر ما سدرانا أبكر ما ولدنا أبكر ما سبق الكدانا اسكي كم فقعد جزابير نفس بقى زخنا حلفوس اسك جزابير نفسنا نرأيلنا نفسنا نرأي له كزيه سلازي توسي نزل له الثاني نحن أنت دع تملسنا جزابير تملسمه كملسكم يعيل بقف نبي هزكيل غيرون تايل الله مجدز التجاجس أي ملسندو زودقه أي تسندو سلازي سبنا نويه نزولو دزين تحقبرو يوم نزولو دزي كخون نوو يوم بزحات الأوهات تيمسيلنا إنا نسب نويه نصام اللهم نحنا صامنا نويه نويه ملكة زبلو الله إذا كن ملكو تاوقالي سبنا نويه كفر دخا يوم سبنا نويه كفر دخا يوم عابقون نيشو مهوركون زي تمهاركا كشخون باباسخون لكاباساتخون سبنا نويه تايقبرو خاين كفر دخا يوم سلقالاتو እግዚአብሔር ዝተመስገነ ይኹን ስለዚ ሎሚ ሰሚዕና ምስ ህይወትና ወሃሂድና መገድና ከነዕሪ ግዜ ኣሎ ሎሚ ናይ ንስሓ ግዜና እዩ ሎሚ ኣብ ፍቅሪ ኣምላኽ ኣብ ምሕረት ኣምላኽ ኢና ዘለና ጽባሕ እግዚአብሔር ምስ ወሰነ ብድሕሪኡ መምለስ የለን እሞ ከም ፍቃድ እግዚአብሔር ክንጥቀመሉ እግዚአብሔር ዘስተውዕሎ እምሮ ይሃበና ጽኒልኩም ስለሰማዕኹም ንትገብርዎ ጸሎት እግዚአብሔር ይስማዕኹም ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅሪ ኣምላኽን حبرت منفس قدسنا أبصر هاسيون أبلع القدسان أبوتاتنا هاريات كم زورده حجونا أبلع علينا أبلع لكلهم من عزفن دربن كوينيرد سلا الله تجزاهير استمسكنا يهون. تسمع لنا ومنفس قدوس ومنفس قدوس مسغانا يخنو مدحاني كريستوس مدحاني كريستوس باسم قدوس بنصح لنا بنصح لنا أبزور يا مقدسك نركبالونا نركبالونا لدت بيتلين تمكت يردانوس تمكت يردانوس ሃይማኖት ተዋህዶ ደህነ ሥጋ ነፍስ ደህነ ሥጋ ነፍስ በጃ ሁሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በፋሲካና بفاسكنا ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድሪ በሰማይ በምድሪ እምነትና ንምስና ባለኻርዳና ባለኻርዳና መንፈስካ ብምልአኽ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ንኽንሳሕ መንፈስ ቅዱስ
ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና በጾም ወበጸሎት ረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት
ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጾም ጾመ ወናፍቅር ቢጸነ ንጾም ጾመ ወናፍቅር ቢጸነ ወንትፋቀር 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 ንትፋቀር በበይናቲነ ወንትፋቀር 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 ንትፋቀር በበይናቲነ ንጹም ጾመ ወናፍቅር ቢጸነ ንጹም ጾመ ወናፍቅር ቢጸነ ወንትፋቀር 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 ንትፋቀር በበይናቲነ ወንትፋቀር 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 ንትፋቀር በበይናቲነ ንጹም ጾመ ወናፍቅር ቢጸነ ንጹም ጾመ ወናፍቅር ቢጸነ ወንትፋቀር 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 ንትፋቀር በበይናቲነ ወንትፋቀር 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 ንትፋቀር በበይናቲነ ነፍሰ ናብ አምላኽ የማዕቁባ አዳወ የልዕል ናባኻ ካብ ምቕማጠይነንስየ ኣብ ቅድሜኻ ተደፊኤ ኣምላኺኻ እሞ የምልኸካ ንጉሲኻ እሞ የንግሰካ ነፍሰ ናብ ኣምላኽ የማዕቁባ ኣዳወ የልዕል ናባኻ ካብ ምቕማጠይ ደንሲኤ ኣብ ቅድሜኻ ተደፊኤ ኣምላኺኻ እሞ የምልኸካ ንጉሲኻ እሞ ይንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኺኻ እሞ የምልኸካ ንጉሲኻ እሞ የንግሰካ ራይ ክብርን ምስጋናን እግዚአብሔር አምላኽና ይኹን። አምላኽ ባረክን ዘንደቃይ እግዚአብሔር አምላኽና ተመስገነ ይኹን። መዝሙር መላእኽቲ ተቀበለ መዝሙርና ድማ ይቀበለልና። አሜን። ቅዱስ እግዚአብሔር አምላኽና ስለ ሁሉ ተመስገን።
ጽዋዓት ብዙሓት እዮም ሕርያት ግና ውሕዳት እዮም ኩሉ ጸዊዕኻዮ ኢኻ ኩሉ ግን ሕሩይ ኮይኑ ይተረኽበን እሞ ካብቶም ሕርያትካ ክንከውን ንስኻ ሓግዘና አሜን ኣብ ጎደለና ምልኣት ኣብ ድኻምና ሓይሊ ኣብ ምርሓቕና ቅርበት ኣብ ምውዳቕና ድማ ትንሳኤ ይኹነና አሜን እጾም እዚ እግዚኣብሔር ኣምላኽና ብመንፈስ እንሕይለሉ ኩሉ ብሃገርና ኣብ ዓለምና ዘሎ ሽግርን መከራን ድማ ዘብቃዓሉ ምሕረት ካባኻ ዝወርደሉ ሰላም እንሰምዓሉ ጽቡቕ እንሪእየሉ ጥዑም እንሰምዓሉ ግዜ ግበረልና ከምቲ ብልቢ ብሓንቲ መዓልቲ መላእኽቲ ኣምላኽ ሰሚዖም ናባኻ ዝተመልሱ ብኣኻ ኣሚኖም ብጾም ዝኣወጁ ሓጢኣተኛታት ምዃኖም ዝተኣመኑ እሞ ንስኻ ድማ ብብኡ ንብኡ ኣብ ሳልሳይ መዓልቲ ጣዕሰኦም ምምላሶም ርኢኻ ንስኻ እውን ተጣዓስካ ኣብ ዓይኒ ምሕረትካ ትጠመትካዮም ንዓና ድማ እግዚኣብሔር ኣምላኽና ሓጢኣትና ናበዝሕ ምምላስና ከምኦም ክኸውን ንስኻ ሓግዘና ሰብ ነነዌ ዘይኮንና ነብስና እንዳዘከርና ሓጢኣትና ነዌ እናተጸባጸብና ዘይኮንና ሓጢኣትና እናጸብጸብና ናባኻ ክንቀርብ ንስኻ ሓግዘና ኣብ መወዳእታ ዝጸሙ እዚ እግዚኣብሔር ኣምላኽና ምሕረትን ህድኣትን ንረኽበሉ ግበረልና ነቦና ድማ እግዚኣብሔር ኣምላኽና ንሕና መንግስትኻ ውርሶም ኣይንብልን መንግስትኻ ከም ዝውረስ ፈሊጦም ብህፃንነቶም ናባኻ ዝቐረቡ እዮም እግዚኣብሔር ኣምላኽና ከምቲ ንሶም ኣብ ሓቂ ዝወድእዎም ንሕና ድማ ደቆም ኢልና ምስኦም ጀሚርና ኢና እሞ ከምቲ ንሶም ኣብ ሓቂ ዝወድእዎ ህይወትና ብሓቂ ክንውድኦ ንስኻ ሓግዘና ካብ ጀመርቲ ምዃን ጥራሕ ኣድሕነና ኣብቲ ጀመርናዮ ክንውድእ ንስኻ ርድኣና ጸሎቶም በረኸቶም ረዲኤቶም ድማ ይኽፈለና ከምቲ ንሕና ዝበደልናዮም ዘይኮነስታይ ደኣ ከም ይቕረታኻ ረእየና ሕጂ እውን እግዚኣብሔር ኣምላኽና ንህዝብኻ ብቕንዕና ዝመርሕ ንቤተ ክርስቲያንካ ድማ ብሓቂ ዘመሓድር ኣቦሃበና ንሕና ድማ ተመራሕቲ ተጓሰይቲ ግበረና ቅዱስ እግዚኣብሔር ኣምላኽና ስለ ኩሉ ተመስገን ዝወለድናዮም ይዕብየልና ንዓኻ ዝኾኑ ግበረልና ካባኻ ዝፈሊ ኩሉ ነገር ንዓኻ ዘይከውን ኣይትሃበና ወፊሮም ዘለዉ ድሓን እትወልና ገሾም ዘለዉ ድማ ድሓን ምለሰልና ካብ ስምዖን ጻድቕ በረኸት ረድኤት ክፈለና ሰላም ሓዲረ ውዒልካ ንዓኻ ነመስግነካ ሰላም ድማ ሓድረና ነናብ ቤትና ድማ ብድሓነ ሰላም እትወና ኣብ ጭንቅን መከራ ዘለዉ ብጸሎት ዘኩርና ዝበሉና መሰሮ ፍጠረሎም ሓይሞም ዘለዉ ፈውሰ ምሕረትካ ለኣኸሎም ሓዚኖም ዘለዉ ጻናንዓዮም ብዙሓት ኣለዉ እግዚኣብሔር ኣምላኽና ቁራስ እንጀራ ታኒካ ማይ ዝሰኣኑ ደቆም ኣብ ቅድሚኦም ዝብላዕ ስኢኖም ዝመትዎም እግዚኣብሔር ኣምላኽና እስኻ ናይ በረኸት ኣምላኽካ እሞ ኢድካ ኢድ በረኸት ዘርግሓሎም ኢድና ውይ ትበፅሕን ኢድካ ግን ኣብ ኩሉ ትበፂሓ እሞ ንዓኻ ናባኻ ነማዕቅቦም ኣለና ሰንሰለት ኣብ ኣገሮም መቐውሕ ኣብ ኣእዳዎም ንእገሮም ዘሕበጠ ንኣእዳዎም ድማ ዘሕለቐ ሰንሰለት ብተኽ መቑሕ ስበር እግዚኣብሔር ኣምላኽና ሓራውፃዮም ንኩልና ካብ መቑሕ ሓጢኣት ድማ ሓራውፃና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና ደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ وملت ጸጋ እግዚአብሔር ምሳኺ ወፍስት ደስ ወልኪ ኃጢአትና አክሰሪልና ናፍት ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ይፍታህ ወይ ሽረግ ዲና አምላክን ወዳነ ኢየሱስ ክርስቶስ ካኒ ቀና ሰረህ ኃጢአት ደምሳሲ አበሳውል ለብሩ ከሳቴ ብርሃን እንቱም አብየ ካናቱ አብየ ዲያቆናት ዶን ሳይዱ ገጻናት በበስምክሙ ኩኑ ፍታህነውን ጻህነ ይረስየነት ኩሉዋን ሰማያት ዚዮ መሐረነ ክርስቶስ መልዓሰት ተኸልተ ዚዮ መሐረነ ክርስቶስ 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 ዚዮ መሐረነ ክርስቶስ
بزحلفة محرنا بزمس حلونا بأفن منفس قدس بأنت أجزتنا مريم مهرنا كرساس من العصر تخلته بأنت أجزتنا مريم مهرنا كرساس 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 أجاقويتنا يسوع كرساسن فقر እግዚአብሔር አቦን ሕብረት መንፈስ ቅዱስን أبلغ علينا أبلغ لكم من عصف دربن كويني ورد እግዚአብሔር ይቀበሎ ኣብ ሰማይ ይዕረግ ስለ ሁሉ እግዚአብሔር ምስጋና ይብጽሐዮ